ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ንመበል 44 ግዜኡ ዝካየድ ዘሎ ቮልታ ቡርጎስ ዓርቢ 5 ነሓሰ ብናይ ራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ናይ 169 ኪሎ ሜተር ውድድር እዮም ሸፊኖም። እዛ መድረኽ ኣብ ሰጣሕ ጎልጎል ዝተኻየደት ብምንባራ ንናሽኳ ተቐዳደምቲ ከተርብሕ እዩ ትጽቢት ተገይርላ ነይሩ። ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምቲ ኣብ ሳልሳይ መድረኽ መርሃዊ ቅዱስ መበል 53፣ ኣማኑኤል ገብረእግዚኣብሄር ድማ መበል 79 ደረጃ ሒዞም ውድድሮም ምዝዛሞም ዝፍለጥ እዩ። ስሎቫንያዊ ኣባል ባሕሬን ቪክቶሪየስ ማቴቭ ጎቪካር ኣብ ሰዓት 46.8 ኪሎ ሜተር እናተጓዕዘ ንውድድሩ ብ3 ሰዓትን 36 ደቂቕን 18 ካልኢታትን ብምዝዛም ዕዉት ራብዓይ መድረኽ ቮልታ ቡርጎስ ኮይኑ። ፈረንሳዊ ቫለንቲን ሪታይልዩን እስራኤላዊ ኦመር ጎልዴስትን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ኣብዛ ራብዐይቲ መድረኽ ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ካብ ዕዉት ብ3 ደቂቕን 3 ካልኢትን ድሒሩ መበል 54፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ5 ደቂቕን 5 ካልኢታትን ድሒሩ መበል 94 ደረጃ ሒዙ ውድድሩ ዛዚሙ። ዕዉት ራብዓይ መድረኽ ማቴቭ ጎቪካር ድሕሪ 2000 ዓመተ ምህረት ሻሙናይ ብዕድመ ዝነኣሰ ተዓዋቲ ቮልታ ቡርጎስ ኮይኑ ኣሎ። ጎቪካር ናይ ፈለማ ስሎቫንያዊ ተዓዋቲ ናይ መድረኽ ዓወት ቮልታ ቡርጎስ እዩ። ጋንታ ባሕሬን ቪክቶሪየስ ሎሚ ብመንገዲ ጎቪካር ዝረኸበቶ ዓወት መበል 108 ናይ መድረኽ ዓወታ እዩ። በዚ መሰረት ብውህሉል ግዜ ፈረንሳዊ ፓቨል ሲቪኮቭ ብ14 ሰዓትን 53 ደቂቕን 57 ካልኢትን ንቮልታ ቡርጎስ ቀዳማይ ኮይኑ ይመርሖ ኣሎ። ኮሎምቢያዊ ሳንቲያጎ ቡትራጎ ብ23 ካልኢታት ድሒሩ ካልኣይ፣ ፖርቱጋላዊ ሩበን ገሬሮ ድማ ብ26 ካልኢታት ድሒሩ ሳልሳይ ኮይኑ ይኽተሎ ኣሎ። ቻምፒዮን ኤርትራ ኦሎምፒካዊ መርሃዊ ቅዱስ ብ6 ደቂቕን 2 ካልኢታትን ድሒሩ ሰለስተ ደረጃ ኣመሓይሹ መበል 47 ደረጃ ክሕዝ እንከሎ፣ ኦሎምፒካዊ ኣማኑኤል ገብረእግዚኣብሄር ድማ ብ33 ደቂቕን 53 ካልኢታትን ድሒሩ ሓደ ደረጃ ኣንቆልቂሉ መበል 104 ደረጃ ሒዙ ኣሎ። ኣብ ናይ ነጥቢ ፖርቱጋላዊ ሩበን ገሬሮ ብ44 ነጥቢ ቀዳማይ፣ ኮሎምቢያዊ ሳንቲያጎ ቡትራጎ ብ34 ነጥቢ ካልኣይ፣ ፈረንሳዊ ባስቲያን ትሮንሾን ድማ ብ32 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ቼክ ሪፓብሊካዊ ቮቴች ሬፓ ብ34 ነጥቢ ቀዳማይ፣ ስጳኛዊ ሃቪየር ኣስፓረን ብ28 ነጥቢ ካልኣይ፣ ስጳኛዊ ጆኤል ኒኮሎ ድማ ብ26 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ ኮሎምቢያዊ ሳንቲያጎ ቡትራጎ ብ14 ሰዓትን 54 ደቂቕን 20 ካልኢትን ቀዳማይ ኮይኑ ይመርሕ ኣሎ። ቤልጂማዊ ቫን ዊልደር ብ5 ካልኢታት ድሒሩ ካልኣይ፣ ስጳኛዊ ካርሎስ ሮድሪገዝ ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ብጋንታ ቦራ ሃንስጎር ቀዳመይቲ ኮይና ትመርሕ ኣላ። ኢኒዮስ ካልኣይቲ፣ AG2R ሳልሰይቲ ኮይነን ትስዕበን ኣላ። ሓምሻይ ናይ መወዳእታን መድረኽ ቮልታ ቡርጎስ ቀዳም 6 ነሓሰ ተቐዳደምቲ ብዘካየድዎ ናይ 170 ኪሎ ሜተር መዛዘሚ ክረክብ እዩ። ኣብ ቼክ ሪፓብሊክ ዝካየድ ዘሎ ሳዛካ ቱር ዓርቢ 5 ነሓሰ ብናይ ካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ናይ 189.3 ኪሎ ሜተር ዝሸፈነ ውድድር እዮም ኣካይዶም። ኣብ ሳዛካ ቱር ዝሳተፍ ዘሎ ቻምፒዮን ኣፍሪቃ ሄኖክ ሙሉብርሃን ኣብ ቀዳማይ መድረኽ ናይዚ ውድድር ካብ ዕዉት ናይቲ መድረኽ ብ23 ካልኢታት ድሒሩ መበል 58 ደረጃ ሒዙ ውድድሩ ምዝዛሙ ዝዝከር እዩ። ንካልኣይ መድረኽ ሳዛካ ቱር ኣባል ኢንተርማርሼ ዋንቲ ጎበርት ኢጣልያዊ ሎሬንዞ ሮታዩ ኣብ ሰዓት 38.9 ኪሎ ሜተር እናተጓዓዘ ንውድድሩ ብ4 ሰዓትን 51 ደቂቕን 46 ካልኢታትን ብምዝዛም ዕዉት ካልኣይ መድረኽ ሳዛካ ቱር ኮይኑ። እንግሊዛዊ ኦስካር ኦንለይ ብሓደ ካልኢታት ድሒሩ ካልኣይ፣ ኣባል ኢንተርማርሼ ዋንቲ ጎበርት ኢጣልያዊ ዶመኒኮ ፖሶቪቮ ድማ ብተመሳሳሊ ግዜ ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኣብዚ ውድድር ዝሳተፍ ዘሎ ኣባል ባርዲያኒ ፋይዛን ቻምፒዮን ኣፍሪቃ ሄኖክ ሙሉብርሃን ድማ ካብ ዕዉት ብ1 ደቂቕን 5 ካልኢታትን ድሒሩ መበል 21 ደረጃ ሒዙ ውድድሩ ዛዚሙ። በዚ መሰረት ዕዉት ካልኣይ መድረኽ ኣባል ኢንተርማርሼ ዋንቲ ጎበርት ኢጣልያዊ ሎሬንዞ ሮታ 55 ደረጃ ኣመሓይሹ ብ9 ሰዓትን 16 ደቂቕን 9 ካልኢትን ንሳዛካ ቱር ይመርሖ ኣሎ። ካልእ ኣባል ኢንተርማርሼ ዋንቲ ጎበርት ኢጣልያዊ ዶመኒኮ ፖሶቪቮን እንግሊዛዊ ኦስካር ኦንላይን ድማ ብመዓልቲ ተበላሊጾም ካልኣይን ሳልሳይን ኮይኖም ይስዕቡ ኣለዉ። ኤርትራዊ ቻምፒዮን ኣፍሪቃ ኣባል ባርዲያኒ ፋይዛን ሄኖክ ሙሉብርሃን ድማ ካብ መራሒ ብ1 ደቂቕን 5 ካልኢታትን ድሒሩ መበል 20 ደረጃ ሒዙ ኣሎ። ኣብ ናይ ነጥቢ ሩኒ ሆጎረትስ ብ31 ነጥቢ ቀዳማይ ኮይኑ ይመርሕ ኣሎ። ሎሬንዞ ሮታ ብ25 ነጥቢ ካልኣይ፣ ቲም ቫን ዳይክ ድማ ብ24 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ኣንበሳ ዓቐብ ፓውል ዶብል ብ18 ነጥቢ ቀዳማይ ኮይኑ ይመርሕ ኣሎ። ጆን ሜንስ ብ17 ነጥቢ ካልኣይ፣ ቲም ቫን ዳይክ ድማ ብ14 ነጥቢ ሳልሳይ ደረጃ ሒዙ ኣሎ። ኣብ ናይ ብሉጽ መንእሰይ እንግሊዛዊ ኦስካር ኦንለይ ቀዳማይ ኮይኑ ይመርሕ ኣሎ። ሪያን ብሰለስተ ካልኢታት ድሒሩ ካልኣይ ኮይኑ ይስዕቦ ኣሎ። ብጋንታ ኢንተርማርሼ ዋንቲጎበርት፣ ጃምቦ ቪዝማ፣ ባርዲያንን ፋይዛንን ካብ ቀዳማይ ክሳብ ሳልሳይ ብምዃን ይመርሓ ኣለዋ። ሳልሳይ መድረኽ ዛዛካ ቱር ቀዳም 6 ነሓሰ ተቐዳደምቲ ብዘካየድዎ ናይ 148.7 ኪሎ ሜተር ቀጺሉ ክካየድ እዩ። ቻምፒዮን ጥልያን ናይ ጽርግያ ወዲ 23 ዓመት ፊሊፖ ዛና ካብ ባርዲያኒ ፋይዛንን ናብ ባይክ ኤክስቼንጅ ጃይኮ ተሰጋጊሩ። ዛና ንዝቕጽሉ 2 ዓመታት ብማልያ ባይክ ኤክስቼንጅ ጃይኮ ክወዳደር እዩ ኣብ ስምምዕ በጺሑ ዘሎ። ፊሊፖ ዛና ንዝሓለፉ 3 ዓመታት ምስ ናይ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ጋንታ ኢጣልያዊት ባርዲያኒ ፋይዛን ብምዃን ክወዳደር ጸኒሑ። በዚ መሰረት ድማ ፊሊፖ ዛና ሳልሳይ ፈራሚ ባይክ ኤክስቼንጅ ናይዚ ምስግጋር ወቕቲ ኮይኑ ኣሎ። እታ ጋንታ ኣቐዲማ ንኤዲ ዱንባርን ክሪስ ሃርፐርን ካብ ኢኒዮስ ምፍራማ ዝፍለጥ እዩ። ካብዚ ብተወሳኺ እታ ኣውስትራልያዊት ጋንታ ኣብ ዝሓለፈ ወርሒ ንውዕል ሳይሞን ያትስን ሚካኤል ማቲውስን ንተወሰኽቲ ዓመታት ከም ዘናውሐትሎም ዝዝከር እዩ። ኣብ ሰለስተ እዋናት ኣብ ጂሮ ዲ ኢታልያ ዝተሳተፈ ፊሊፖ ዛና ኣብዚ ዓመት ንኣድሪያቲካ ኢዮኒካ ተዓዊቱ ምንባሩ ዝፍለጥ ኮይኑ፣ ኣብ 2021 ድማ ኣብ ቱር ዲ ላ ኣቨኒር ሳልሳይ ደረጃ ሒዙ ውድድሩ ምዝዛሙ ዝዝከር እዩ። ጋንታ ሕቡራት ኢማራት ዓረብ ናይ ኣርባዕተ ተቐዳደምታ ውዕል ሓዲሳ። እዛ ጋንታ ንብራንዶን ማክናልቲ፣ ራፋኤል ማይካ፣ ዲያጎ ኡሉሲን ሚካኤል በርግን እያ ንዝቕጽሉ 2 ዓመታት ምስኣ ክጸንሑ ኣፈሪማቶም ዘላ። ብራንዶን ማክናልቲ ኣብ ናይ ሎሚ ዓመት ቱር ደ ፍራንስ ብዝያዳ ኣብ መበል 17 መድረኽ ኣብ ዝነበረት ናይ ዓቐብ ውድድር ዝያዳ ዝደመቐ ተቐዳዳማይ እዩ። እዚ ተቐዳዳማይ ኣብታ መድረኽ ንፖጋቻርን ቪንጌጋርድን ወጢጡ ንዓቐብ ፔይራጉደስ ከም ዘደየቦም ዝዝከር እዩ። ኣብታ መድረኽ ድማ ወዲ ጋንቱ ፖጋቻር ንቪንጌጋርድ ረቲዑ ነታ መድረኽ ክዕወተላ ልዑል ተራ ተጻዊቱ እዩ። ማክናልቲ ኣብታ መድረኽ ሳልሳይ ደረጃ ሒዙ ውድድሩ ዛዚሙ። ወዲ 24 ዓመት ማክናልቲ ኣብ ቱር ዲ ፍራንስ ብውህሉል ግዜ መበል 20 ደረጃ ሒዙ ውድድሩ ክዛዝም እንከሎ፣ ኣብ ናይ ብሉጽ መንእሰይ ድማ ሳልሳይ ደረጃ ሒዙ ውድድሩ ምዝዛሙ ዝዝከር እዩ። ኣባል ባሕሬን ቪክቶሪየስ ዲላን ቲዩነስ ናብ እስራኤላዊት ፕሪምየር ቴክ ተሰጋጊሩ። ቲዩነስ ኣብ 2019 ናብ ባሕሬን ቪክቶሪየስ ዝተጸንበረ ኮይኑ፣ ኣብዚ እዋን ብውዕል 2 ዓመት እዩ ናብታ ክሪስ ፍሩም ዝወዳደረላ እስራኤል ፕሪምየር ቴክ ተሰጋጊሩ ዘሎ። ውድድር ፕሪምየር ሊግ ዓዲ እንግሊዝ ዓመተ ስፖርት 2022-23 ሎሚ ዓርቢ 5 ነሓሰ ብኣቆጻጽራ ኤርትራ ልክዕ ሰዓት 10 ምሸት ኣብ መንጎ ክለባት ክሪስታል ፓላስን ኣርሰናልን ኣብ ስታድየም ሰልሀርትስ ፓርክ ብዝተገብረ ግጥም ኣሃዱ ኢሉ ጀሚሩ። እዚ ጸወታ ኣብ ታሪኽ ፕሪምየር ዓዲ እንግሊዝ ንሓምሻይ ግዜኡ ኣብ ዕለተ ዓርቢ ከም ፈለማ ሲዝን ኮይኑ ዝተኸፍተ ግጥም እዩ። ኣብዚ ልዕሊ 25,000 ተዓዘብቲ ዝተረኽብሉ ጸወታ፣ ኣብ ቀዳማይ እብረ ተጻዋታይ ኣርሰናል ገብርኤል ማርቲኔሊ ኣብ ራብዓይ ደቂቕ ንግዳም ልኢኹ ዘባኸና ውልቃዊት ዕድል፣ ኣብ መበል 20 ደቂቕ ብርእሱ ኣብ ጸጋማይ ሸነኽ ስኪዔት ክሪስታል ፓላስ ብዘዕለባ ኩዕሶ ኣከሓሒስዎም። በዛ ጎል ድማ ኣርሰናል ንዕረፍቲ 1-0 መሪሓ ወጺኣ። ኣብ መበል 35 ደቂቕ ተኸላኻላይ ኣርሰናል ገብርኤል ኣብ ውሽጢ ፔናልቲ ኤርያ ብኢዱ ኩዕሶ ብምትንካፍ ተጻወትቲ ክሪስታል ፓላስ ጥርዓኖም ሪጎሎ ንኽትወሃቦም ጥርዓኖም ናብ ዳኛ እኳ እንተቕረቡ፣ ዳኛ ኣንቶኒ ቴለር ግን ስቕ ኢሎም ጸወታኦም ክቕጽሉ እዩ ሓቢርዎም። ብድሕሪ ዕረፍቲ ኣብ ዝቐጸለ ጸወታ ክሪስታል ፓላስ ንዝኣተዋ ጎል ከተሕዊ ብተደጋጋሚ ንማዕጾ ኣርሰናል ክትኩሕኩሕ እኳ እንተ ኣምሰየት ዝኽፈት ግን ኣይረኸበትን። ብኣንጻሩ እኳ ደኣ ኣርሰናል ጸወታ ክውዳእ 5 ደቂቕ ምስ ተረፎም መተኣማመኒት ትኾኖም ጎል ረኸቡ። ቡካዮ ሳካ ንደቂ ጋንቱ ከቐብል ብየማናይ ሸነኽ ኮይኑ ዝዓጸፋ ኩዕሶ ተኸላኻላይ ፓላስ ማርክ ጌሄው ብርእሱ ኣላሂሙ ኣብ ልዳት ጋንቱ ሰኽቲትዋ። ካብ ሽዱሽተ ናይ መዳለዊ ጸወታታት ኣብ ሓሙሽተ ተዓዊታ ኣብ ጽቡቕ ኩነታት ዝቐነየት ኣርሰናል ኣብዚ ብናይ 2-0 ዓወት ዝተበገሰትሉ ምሸት መስመር ምጥቃዕ ምስ ምምጻእ ገብርኤል የሱስ ተመሓይሻ ቀሪባ። እዚ ብራዚላዊ ዘንጸባረቖ ጸወታ ንደገፍቲ ኣርሰናል ተስፋ ዘስነቐ እዩ ነይሩ። ንዝሓለፈ 3 ዓመታት ካብ ኣርሰናል ብልቓሕ ርሒቑ ዝነበረ ፈረንሳዊ ዊልያም ሳሊባ እውን እንተኾነ ሃዲኡ ብምጽዋት ንመስመር ምክልኻል ጋንትኡ ርግኣት ፈጢሩሉ እዩ ኣምስዩ። ሎሚ ምሸት ካብ ማእከል ናብ የማን ክንፊ መስመር ምክልኻል ኣርሰናል ተሳሒቡ ዝተጻወቶ ቤን ዋይት ፓላስ ክትምዝምዞ ዝሓረየቶ ተጻዋታይ ዝነበረ ይመስል። ዊልፍሬድ ሳሃ ክገብሮ ብዘምሰየ ቅልስ ከኣ ክሳብ ቢጫ ካርድ ወሲዱ እዩ። ኣብ ዝሓለፈ ዓመት ብተደጋጋሚ ስዕረት ብምትእንጋድ ካብ ቶፕ ፎር ካብ ክትኣቱ ዘይከኣለት ኣርሰናል ሎሚ ብፍሉይ ጎል ናይ ምእታው ጸገም እንተደኣ ፈዊሳቶ ንጓሂ ደገፍቲ ዘይትድብሰሉ ምኽንያት የለን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ።